كاب بكندا ناي بحق اليو سب زوص زلو والاس ازي ميديا نملخع اليو زغل سب فيديو سريحو سب كاب كندا يوص الله سب نابرا خبيد وي كاب كندا زخيد زلو زبل زلو ناي بحق اليو حق انه تخم على خندي استتصاري زبل ارستنا خنزارب اذا فيديو زي اد سرح زلو نزوم اب كامبالا አዲስ አበባ ኮሙን ሱዳን ዘለኹም ወይ ድማ ኣብ ስደት ዘለኹም ንካናዳ ክትመጹ ትደልያ ኣብ ካናዳ ንዝኣተው ኣይኮነት እንተኾነ ኣነ ከም ተቐማጢ ካናዳ ምዃን 5 ዓመት ተቐሚጥ ኣለኹ ስለዚ ካብ ናይ በሓቂ ካብ ካናዳ ስለ ዝቕመጥ ከምኡ ልክዕቶም ምሳይ ዘለዉ ካናዳ ካብ ንዕልሎ ካብ ናይ በሓቂ ንነብሮ ዘለና ህይወት ካብኡ ተመርኪሰ ክዛረብ ስለዚ ግምት ኣይኮነን ካብ መጽናዕቲ ካብ ዝገበርክዎ እዩ ዝኾነ ርእይቶ ኩልኩም ስለዝኽእልውን ኣብ መጨረሻ ብዛዕባኡ ክንዛረብና ስለዚ ክሳዕ ሞዳታ ጽኒልኩም ስምዑኒ ጭብታት ከም ጻልኩም ሓቢርና ንከታተል ቀዳመይቲ ትልዓል ሕቶ ናይ በሓቂ ሰባት ካብ ካናዳ ሲወጹ ኣለዉ እዛ ርእስቲ እዚኣ በዛረቢት ኮይና ረኺበያ ኣለኹ ስለዚ እታ ሰባት ካብ ካናዳስ ናይ በሓቂ ይወጹ ኣለዉ ወይ ካናዳ ጠንጢኖሞስ ይምለሱ ኣለዉ ትብል ርእስቲ እወ ሰባት ይምለሱ ኣለዉ ንካናዳ ከም ተጸበዩ ኣይጸንሖምን ቀልጢፎም ስራሕ ኣይረኸቡን ቀልጢፎም ትናብራ ከመሓይሹ ኣይከኣሉን ዓመት 2 ዓመት ምጽንሑኻ ይምለሱ እዮም እዞም ዝምለሱ ዘለዉ ሰባት ግን መን እዮም በዓል መን እዮም ናይ በሓቂ ሓበሻ ድዮም ወይስ ካብ ካልእ ሃገራት ዝመጹ እዮም ቅድሚ ሕጂ ካብ ካናዳ ዝበልጽ ህይወት ርዮም ስለ ዝነበሩ ድዮም ካብ ካናዳ ወጽዮም ንዓዶም ዝምለሱ ዘለዉ ክንብል ኣለና ሓበሻ ድዩ ዝምለስ ዘሎ ዋላስ ካብ ካልእ ሃገር ዝመጸ እዩ ቀዳማይ ኣርእስና ካናዳ ገዲፉ ዝወጽ ዘሎስ መን ዝብል ይኸውን እዚ ከዓ መብዛሕትኦም ካብ ካናዳ ገዲፎም ዝወጹ ዘለዉ ከም በዓል ዩክሬናውያን ካብ ካናዳ ይመጹሞ ኣብ ዓዶም ውግእ ስለ ዘሎ ካናዳ ገዲፎም ከዓ ዩክሬን ኣይኮኑ ዝምለሱ ግን ንዓዲ እንግሊዝ ከምኡ ናብ ካልእ ኤውሮጳውያን ሃገራት ይኸዱ እዮም ፍላይተን G7 ዝበሃላ ሃገራት ስለዝቕበልኦም ማለት እዩ ናብራ ከቢድዎም ክልተ ስራሕ ሰለስተ ስራሕ ሰሪሖም ክእልዎ ስለዘይከኣሉ እዮም ዝምለሱ ሕጂ እቲ ናብራ ንኹላትና ኤርትራውያን ኢትዮጵያውያን ሓበሻ ብሓጺሩ ዘበልና እቲ ናብራ ተመሳሳሊ ህይወትና እዞም ካብ ኤውሮጳ ዝመጹ ዘለዉ ከምኡውን ካብ ህንዲ ዝመጹ ዘለዉ ህንዳውያን ኣብ ካናዳ ናብሮም ንኸመሓይሹ ንስራሕ ደልዮም ተስፋ ብምግባር ንህይወተይ ንምልዋጥ ኢሉ ዝመጽእ እዞም ሰባት እዚኦም ግን ልክዕ ከም ናይ ሓበሻ ኤርትራውያን ተመሳሳሊ ናብራ የብልናን እቲ ንህይወትና ንምልዋጥ ናይ ኣመር ካናዳ ኣቲና ንሳቶም ደውጾም ዘሎ ካብ ዓዶም ካሊ ንዓና ካብ ዓድና ዝወጻና ዘሎ ካሊ ስለዚ እዞም ዝወጹ ዘለዉ ካብ ካናዳ ዝምለሱ ዘለዉ ሓበሻ ድዮም ተዳይልኩምኒ ሓበሻ ኣይኮነን ሓበሻ ካብ ካናዳ ወጪኡ ናብ ካልእ ዓዲ ኣይምለስኒ ዘሎ እዚ እቲ ናይ በሓቂ ንግረኩም ኣለኒ እቲ ካብዚ ወጪኡ ዝምለስ ዘሎ ካልኦት ሃገራት ዜጋታት እዮም ኦኬ እዚኣ ክንፈልጣ ኣለና እሞ ደኣ ሓበሻ ካብ እንታይ ይገብር ኣሎ ናይ ሓበሻስ ናይ በሓቂ ይምለስ ኣሎ ዲ ሕጂ ከመርእስ ተኸልና እዚ ሰብ ኦኬ እሞ ካብ ካናዳ ምለስ ተለዉ ንሕና ኸዳ እንታይ መጻኢና ወይ ጭንቀት እሞ ኣብ ኣፍሪቃ ኾይና ከም ጨኒቑና ኣብ ኡጋንዳ ኾይና ከም ጨኒቑና ኣብዚ ስኳ ስራሕ ሒልና ኣፍሪቃ ኾይኑ ተሸጊረ ትብል ኣብ ካናዳ ደኣ እሞ ሓልፈለና ተጸበኹስ እንታይ ደኣ ንኽገብር ስለዚ እቲ ተስፋ ኻሲ መንጎ ይኸውን ከምኡ ትኹኑ ተስፋ ዘለዎ ዓዲ እዩ ብዙሕ ለውጢ ጋጢሙ ኣሎ እወ ከም ትቕድም ኣይኮነን ካናዳ ተለዊጣ ግን ኤርትራዊ ካብቲ ኣፍሪቃ ደለኻዮ ዞርሞ ወይ ድማ ወረቐት ከይሓስካ ብናይ ሬፊጂ ካርድ ክትንቀሳቐስ ዘይተረጋገፀ ህይወት ከጋጥመካ ዝኽእል ሽግራት ካልእ እትረፍ ወረቐት ንኽትሕዝ እንተደኣ መደብ ኣለካ ብርግጽ ካናዳ ሰብ ይሃድም ኣሎ ክትሰምዕ ከለኻ እሞ እውን ክጎድፎ ከምኡ ይኮነን ንዓኻ ብልክዕ ይምልከተካ ድዩ ጉዳይ ዞ ድምለሱ ዘለዉ ሲ ኤርትራውያን ድዮም ዝወፁ ዘሎ ካብዚ ዓዲ እዚ ሕቶ እዚኣ ክትሓታ ኣለካ ብልክዕ ንስኻ ንዓኻ ይውክለካ ድዩ ስለዚ ኤርትራውያን ኣይኮኑን ካብዚ ዓዲ ወፂኦም ዝምለሱ ዘለዉ ምክንያቱ መብዛሕትኡ ኤርትራዊ ካብ ትዕዝብተይ ማለት ክነግረኩም ካብ እስራኤል ዝመፀ ሰብ ኣነስ እስራኤል ተተመለስኩ መሓሸኒ ዝብሉ ኣለዉ እዚ ኣይክሕስበኩም እኔ ኣብ እስራኤል እንታይ ይሰርሑ ነይሮም ኣብዚ ምስ መፁ እንታይ ይሰርሑ ኣለዉ ሰ ዝረኣዩ እዮም ግን ብመጠን ገንዘብ ዲኻ ትርእዮ ህይወትካ ወላስ ብመጠን ነፃነት ከም ሰብ ወረቐት ሒዝካ ክንቀሳቐስ ትኽእል ኣብዚ ዓዲ ከምኡ እቲ ፓስፖርት ማዕረ ክንደይ ሓያል ናይ እዚ ዓዲ እወ ዋጋ ትኸፍል ኣለኻ ግን እቲ ህይወትካ ኣብ ኢድካሲ ዝጭበጥ ወረቐት ሒዝካ ኣለኻ ስኻስ መን ምዃንካ ዝሕተተልካ መንግስቲ ኣለካ ኣብዚ ኣብ እስራኤል ግን ብዘይ ወረቐት ኢኻ ትንቀሳቐስ ስለዚ ብምንታይ ዓይኒ ንሪኦ ኣለና ወይስ ንምባል ኢና እቲ ናይ
تنصلص ስለዘለኻ ኢኻ መሓሸኒ ድምለስ ትብለልኻ እዚኦም ኣብ ኡጋንዳ ዘለኹም ግን ኣነ ኡጋንዳ ስለዝነበርኩ መሓሸኒ ካናዳ ከይደስ ነኖ ብኻ ተመሊሰ እዚ ክትብል ከቢድ እዩ ትንፈልጦ ናብራ ካምፓላ እዩ እቲ ናይ ወረቐት ከመልካ ገልጠምጠም ትነብሮ እቲ ናይ ምንቅስቃሳት ካምሸት ደሎ ናይ ጸጥታ ቦዳ you know እጂ ሙስኡ መንገዲ ኣዛሚድ ካትሪኦ ከለኻ ብልካ ናብዛ ዓዲ ካብ ኡጋንዳ ዝመጸው ኡጋንዳ ሕሸኒ ካናዳ ኣነ ጎድፍኤ ዝብል ታ ወረቐት ክሳዕ ድሕዝ ዝጽበይ ስለዚ እዛ ኣርእስቲ እዚኣ ካናዳ ሰብ ገዲፎ ይሃድም ማለዱ ትብል ውሽጢ ክንደስ አይና ስለዚ መን እዮም ነዚ ካናዳ ምስ መጹ ብቐንዲ ዘማሩ ዘሎ ክንብልና ቀዳሚቲ ኣርእስና ከ እንታይ ኣትከውን እዞም ገንዘብ ከፊሎም ንካናዳ ዝመጹ እጅን 25,000 ከፊልካ ንበልና ኣብነት እንተዳ ብናይ መርዓዲ ለውጥ ድዩ ዝተፋለየ መንገዲ መጺኻ ምኻድ ገንዘብካ ከምኡ ኮይኑ እጂ እቲ ገንዘብ ንህይወትካ ንኸመሓይሽኻ ተወፍሎ ዘለኻ ኣብዛ ኣዲኻ ግን ኣብ ሓፂር እዋን ክትከኦ መደብ ተለካ ኣይከውንን ናብራ ካናዳ ስራሕ ረኺብካ ክሳብ ኩሉ ናብራኻ ተጣጥሖ ኖርማል ላይፍ ስታይል ክሳዕ ትጅምር 2 ዓመት ክሳዕ 3 ዓመት ወስደልካ ከምቲ ኩሉ ሰብ ኖርማል ሰጥልካ ክትነብር ማለት እዩ ኣቲኻ ናይ ስራሕካ ጥራይ ኣይኮነን እቲ ናብራ ናይ ዝዓዲ ሙሉእ ብሙሉእ ክሳዕ ተጽንዖሞ ክሳዕ ትፈልጦ ከም ሰብካ ከምቶም ካናዳውያን ዝጥቀሙሉ ሲስተም እቲ ሲስተም ስኻኻ የማንን ጸጋምን ክትጻወተሉ ትኽእል ትኾንካ ድሕሪ 3 ዓመት ክሳብ 5 ዓመት ወስደልካ እዩ እቲ ዊልካ ኩሉ ሲስተም ትፈልጦ ማለት ኣይኮነን እቲ ቅድሜኻ ንዓኻውን ስፖንሰር ገይሩ ዘምጻእካ ዘሎ ሰብ ንርእሱ እውን ድሕሪ ቁርቢ ዝፈልጦ እቲ ግዜ እቲ ሲስተም መብዛሕትኦም ከዓ እቲ ፕሮሰስ ሓንሳብ ምስ ገበሩ ሓንሳብ ሓንቲ ስራሕ ምስ ኣተው ዳርጋ እታ ኣድፈልጥዋ ንሳ እታ መንገድስ ንሳ ልክዕ ከምቲ ኣብ ኡጋንዳ ከለና ዝተፈላለዩ ሲስተም ዘሎ ንቢዝነስ ኣብ ጁባ ደኸደ ኻል ብዙሕ ሲስተም ፈልጥ ኣብ ሩዋንዳ አንጎላ ዝበጽሐ ኣብ ኬንያ ዝበጽሐ እናት ሲስተም ዘሎ ናይት ዓዲ ቅድን ስታይል ኣብዚኣ ኻ ሓደ ሰብ ሓንቲ ስራሕ እንድሕር ፈልጥ ኮይኑ ምዝዋር ተኣቲ መኪና በቃ ናይ ምዝዋር ጣይድ ፈልጥ ዝበዝሕ ግዜ ማለት እዩ ስለዚ መን ይቕበለካ ኻ ወሳኒ እዩ ብድሕሪኡ እዚ ኣብ ቅድሚ ሕጁን ተዛሪበላ ነይረ ትጽቢታትና ኣነ እውን በዚ ከም ዝተዓዘብኩ ካናዳ ትጽቢታተይ ከመይ ነይሩ ከም ሓቂኸ ካናዳ ከመይ ክንደይ ዓመት ኢኻ ትጽበ ስራሕ ከይረኸብካ ወይ ኣብ ክንደይ ኢኻ ትለውጥ ትሪኦ ኣብ ሓፂር ኢኻ ትሪኦ ትጽቢታትና ካናዳ ከም መንግስተ ሰማይ ጌርና ንሪኢ ኣለና ዳውን ክገብረኩም ኢለ ይኮንኩን ግን ቁሩብ ትጽቢታትኩም ቀንስ ኣብልዎ እወ ህይወት ቀየሪ ግን ድሕሪ ግዜ እወ ስራሕ ይርከብ ግን ድሕሪ ግዜ መኻይን ክትገዝእ ኢኻ እወ ግን ድሕሪ ግዜ ልክዕ ካብ ኣፍሪቃ ውፅእ ምስ በልካ ኣብዚ ቻፕተር 1 ፓርት 1 ኢኻ ትብል እቲ ናይ ኣፍሪቃ ፋይናል ሲዝን ወዲካ ምስ መጻኻ IOM ፈዲሶምካ ካናዳ ክትኣቱ ከለኻ ቻፕተር 1 ፓርት 1 ኢልካ ክትጅምር ልክዕ ኢልካ ክትጅምር ዘለኻ ማለት እዩ ሓድሽ ሲዝን ሓድሽ ቻፕተር ሓደ ፓርቲ ኢልካ ክትጅምር ዘለኻ ስለዚ እቲ ትጽቢታትካ ካብ ዜሮ ከም ትብገስ ዘለኻ ተረዳእ እዚኣ ክንቅበል ኣይከኣልናን ኣለና መብዛሕትኡ ግዜ ዋላ ኮፍ ኢልካ ትዕል ከለኻ ናይ ምስትምሳል ትርኢኻ እወ ሰብ ኢና ክነስተማስላ ግዴታ እዩ ግን ክነውሕ የብሉን እንድሕር ብኻ ተመሊሰ ዶ ገለገለ ትብል ኮንካ ከዓ ንመጻእ ንክትሓስብ ይኸብደካ እዩ ስለዚ እቲ ትጽቢታት ካናዳ ከምቲ ብፊልም ንሪኦ ኣይኮነን ቃልሲ حكي قالسي نسرح قالسي وتقالسي خا معناته ክትወዳደር ኣለካ መን መወዳደርት ናኸዘሎ ዛዕዲ ህንዳውያን ነዛ ዓዲ ዝመልዋ ዘሎ ፊሊፒኖ ከምኡ እዚኦም ካብ ናይ ባሓቅን ትምህርቲ ድወስዱ ተገዲሶም እዮም ድመሃሩ ኣብ ነርስ ኣብ ናይ ሕክምናዊ ፊልድ ይመሃሩ እዮም ህንዳውያን ካኹም ኣብ ዓዶም ዲግሪን ገለን ሒዞም እዮም ዝመጹ ብዚ እሶም ከዓ ከማና ሽግር ናይ ድኽነት ሃልዮም ዲገለ ሃልዮም ዲ መቸም ንለውጥ ኢሉ ኩሉ ይዝወጽእ እዞም ህንዳውያን ሎም ዘለና ግን ናይ ባሓቅ ካብታ ዓዶም ዲግሪታት ሒዞም እዮም ድመጹ ካላይ እንግሊሽ ዳርጋ ካላይ ቋንቋኦም ይንዑ ማዕኮሮም እዮም ዝዛረቡ ንሕና ንእንግሊሽ ንክንዛረብ ገልጠምጠም እናበልና ማለት እዩ ንሕማቅ ክስማዓኩም ለይኮንኩም ግን ምስመን ንወዳደር ኣለና ስንፍለጥ እዞም ህንዳውያን እዚኦም ወዲ ሓቦም ወዲ ሓትኖም ልክ ዓብታ ስራሕ እንደእትዎም ኣብ A&W ተኣቲኻ ሶማሉ መክዶናልድ በቀነን ሓደ ተኣትዩ ኩሉ ኣትዩ ለምሱ ስለዚ ምዚኦም ኢና ንወዳደር ዘለና
عب حجي خا بفلاي حجي كاب كلن كتماتات بعد تورونتو فانكوفر زين كبر سزبلت نابرا نابزيوم مصيوم نابز البرتا كلمله ስለዚህ እቲ ገዛ ኸራይ لعل خيدو ስለዚህ ሳልሰይት አርእስና ብዛዕባ ገዛ ኸራይ ይኾን ገዛ ኸራይ ከቢሩ ግን ኣብ ኩሉ ዓለም ይኸቢሩ ኣብ ኩሉ ዓለም ምስ ዘሎ ኢኮኖሚ ምስ ዘሎ ኢንፍሌሽን ኩሉ ይከቢሩ ገዛ ኸራይ ካብ ሙሱ ከቢሩ ምክንያቱ ብዙሕ ገዛ ኣይሰርሑን እዮም ኣብዛ ዓዲ ኣለዉ ይሰርሑ ኣለዉ ግን ከምቲ ሰብ ድመፅእ ዘሎ ኣይኮነን እዞም temporary workers ኢሎም ደምፅኦም ወይ skilled workers ማለት ብኽእለት ኢሎም ዝመፁ ሰባት ቶሮንቶ ኣቶሞ ካብኡ ቀጥታ ናብ ኣልበርታ እዮም ትመፁ ሓቆም እዮም ከዓ ናብራ ኣብዚ ሓይሽ ኣብዚ ሓሰር ቶሮንቶ ኣይከኣለን እዩ I don't know ቶሮንቶ ዝነብሩ ሰባት maybe ቪድዮ ሰሪሕኩም ተዛረቡ ናይ ቶሮንቶ ከመይ ምዃኑ ግን ከተዕሎም ከለኻ ናይ ቶሮንቶ ኣይከኣልን ጥራይ እዮም ድብሉኻ ከምዚ 4x4 ገለመለ ደቃምቲ ናይ ኣፍሪቃ መቒልካ ገዛ ገለ ኮሚኒቲ ህይወት so I don't know ካብ ታይፍልዮ ዳሞ ካብቲ ኣፍሪቃ ዝነበርና ታይፍልዮ ዳሞ ማሲ ካልፈለልኪ ክትመጽ ዘለኻ ሰሪሐስ ናብራይ ከመሓሽልኪ ክትመጽ ዘለኻ ስለዚ ገዛ ኸራይ ከቢሩ ኣሎ ካብ ናብን ተንዝሓሻ ዝበሃላ ከተማታት ሕጁን ክነግረኩም ኣብ ኣልበርታ ዘለዋ ኣልበርታ በዓል ኤድመንተን ለዝብሪጅ ካልጋሪ ከምኡውን ካልእ ሊዶ ገለመለ ናኣሽቱ ዓድታት ማለት እዩ ኣብ ኣልበርታ ግን ኢልኩም ራእይ ዜን ዝሓሻ ከተማታት ማለት እዩ ገዛ ኸራይ ያ ካላይ ናይ ብሓቂ ኣነ ናተይ ማለት እዩ ካብ ህይወተይ ተሞክሮይ ክነግረኩም ኣነ ኣብ ኡጋንዳ 10 ዓመት ገይረ ኣብ ኡጋንዳ 2010 ከባቢ መፀ and then 10 ዓመት ገይረ ኡጋንዳ ተማሂረ ገለመለ ሃይ ስኩል ተማሂረ ኣብ ሞያ ሒዘ የመፀ ኣብዚ ሞያ ዝሓዝ ኩሉ ከማን ዕድል ገይረ ንዓይ መምህር ስለ ዝረኸብኩ ሞያ ሒዘ ኣብዚ ዓዲ መፀ ተማሂረ ኣብ ሃይ ስኩል ሶ እቲ ናተይ እንግሊሽ ድሓን እዩ ኣብ ኡጋንዳ ዝኣተወ ሰብ ሪኢኹም ኢኹም መብዛሕትኡ ሰብ እንግሊሽ ዝዛረብ እዩ ምክንያቱ ኡጋንዳውያን ብጣዕሚ እንግሊሽ ዝዛረቡ ካብቲ ቻፓቲ ዝሰርሕ ጀሚርካ ክሳብ ኦፊስ ላዕሊ ደሎ ማለት እዩ ውፅእ ኢሎም ኡጋንዳውያን ናቶም ቢዝነስ ንምኽፋት ብጣዕሚ እዮም ሬዲ ስለዚ ኣብቲ ኣፍ ደገ ገዝኦም ናይ ቻፓቲ ከፊቶም ገሊኦም ዝሰርሑ እሶም ግን እንግሊሽ ቤላም ዝዛረቡ ዋላ ተዕልኩሞም ገለገለ ሰባት ምሁራት ኣብ ማኬሬ ዝወድኡ ላዕሊ ትምህርቲ ዘለዎም እዮም ስራሕ ጀሚሮም ባዕሎም ቢዝነስ ተኸፍቶ ስለዚ ኣብዚ መጻኹ ግን እታ ሞያ ሒዘ ዝመጻኹ መጀመርታ ፅሬታ ክትሰርሕ መጀመርታ ኖርማል ተኣቱ ትሰርሕ ሰሪሐ ድሕሪኡ ኣፕላይ ገይረ ኣብ ሓደ ዌርሃውስ ምስቲ ዌርሃውስ ከዓ ኣብ እንዳ ጋራጅ ኣፕላይ ገይረ ቀልጢፎም ቶም ጋራጅ ፀዊዖምን ደና ኣብ ጋራጅ ከይደ ቅድሚ 5 ዓመት ማለት እዩ ሕጂ ብናይ ጋራጅ ዳርጋ ትምህርቲ ክውድእ ቀሪበ እየ ነወዳት ብፍላይ ሞያ ሕዙ ነዋልድ ሞያ ሕዙ ጓልኩም ወድኹም ገለ ሕዙ ቢድኩም ስገለ ክትገብሩኩም ትኽእሉ ድሓረት ናይ ፒሮን ወረቐትን ኣይክትስእንዎ እዮም ክትረኽቡ ኢኹም ንቁርብ ዓመታት ግን ሞያ ከድልየኩም ኣብ ገለ ክትነጥፉ ንኽትንቀሳቐሱ ሞያ እንተዘይብልካ ልክዕ ከምቲ ካብ ካልእ ዓዲ ዝመፁ ዘለውን ከማኻ እንግሊሽ ዝዛረቡ መኪና ክንድላዮም ዝዝውሩ ላይሰንስ ዘለዎም ልክዕ ከማና እዮም ዝወዳደሩ ዘለዉ ምስ መን ንዋዳልና ኣብዚ ምስቲ ካብ ካልእ ዓዲ ዝመፁ ዘሎ ነታ ስራሕና ንደልያ እሱ ከዓ ደልያ እዩ ስለዚ ብኸመይ ሕና ፀለልና ንረከብ እንተዳ ክእለት ሞያ ኣለና በቲ ሞያና ኦኬ እዚኦም ሞያ ኣለዎም ንሕና ንሃየር ንኾን ኣብዚ መን ኢኻ ፀሊም ዲኻ ቀጠልያ ሓተካ ያለን መብዛሕትኡ እንታይ እዩ ኣብ ሞያ ዝተመርከሰ እዩ ወይ ኣብ ጥበብካ ኣብ ክእለትካ ማለት እዩ እዚ ናይ ኣፍሪቃ ኤክስፒሪየንስ ሕጂ ትምህርቲ ማለት ኢንጂነር ዶክተር ካልእን ፊልድታት ብትምህርቲ ዝወሰድኩሞ ኣካውንቲንግ ገለ እቲ ወረቐት ብበዝሒ ግዜ ኣይቅበሎን እዮም ሓቂ ነግረኩም እቲ ወረቐት ኦኬ እቲ ትምህርቲ ኖሌጅ ኣለካ ግን ናይ ካናዳ ካ ውሰድ ብሉኻ ሰባ ምሁር ኢኻ ተማሂርካ ወዲእካ ኢኻ በቲ ሞያኻ ትሰርሕ ነርካ ደይኮነስ ሰባት ከማን ተሰልጥን ነርካ ኹን ግን እቲ ናትካ ወረቐት ኣይንቕበሎን ኢና ንስኻ ናይ ካናዳ ኤክስፒሪየንስ ውሰድ ብሉኻ እዚ ብጣዕሚ ዲሞራላይዝ ዝገብረካ ነዚ ዝርዳእልካ ከምዚ ከንዕልል ከለና ሕጂ ከምዚ ከማይ ዋላ ሕጂ ኣብ ዩቲዩብ ወፂኦም ዝዛረቡ ደለዉ ውሽጢ ናይ ልብና ሰምዓካ ኣለኹ እምበር ናይ ውሽጢኻ ናይ ብሓቂ ዝሰምዓካ ኣሎ ክርድኦ ኣይክእልን እየ ምክንያቱ እቲ ናትካ ስኻ ዲኻ ትፈልጦ ስለዚ ዲሞራላይዝ ትኾኑ ንመን ዝዛረቦ ጨንቀካ ብጣዕሚ ኢኻ ሜንታሊቲ ህሰ
ستريس هرجع مبزحته ستريس على ستريس على كل العالم على لكن أبزي كتزارب وصلت خلت ناوش تخاطو وصلت تخيل أبزخ أنا حكاسب أو دي حاجة زني خاطر دي حاجة زني وصول بعد تدمت عكا غير الكايد لك غير الكان دمت كان دي تابزي حليفة سنتايم فرسنا بوق يبصح كان براي واقع الكان زبل مسلخ له اجي اتي كمزي ان حدا اقدمنا تسبيتاتكم نيب حق نغركم كيلنا كن قرب ريدو كونو مينتاليتي انت حدا ريدو كونو صنيحو مسما صخم ابزون اب دنزازايت بصحنيهم امبر از عدي الو ناتو صلوا ناتو كالتشر ناتو كايدا هدئ زبوليم كنداويان سلازي دلوات كونو كبلكم يلي بزعبا ቋንቋን መኪና ምዝዋርን እውን ክንፈልጥ እንዘልና ነገራትን መብዛሕትኡ ሰብ ዲሽገር ዘሎ ካብ ዝዓዲ ክወፅ ጸርጸር ዝብል እንታዩ መኪና ክዝውር ስለ ዘይክእል ኣሎ እዚ ኸ እንታዩ መኪና ክዝውር ተኽኢልካ ክንድላኪ ክትንቀሳቀስ ናይ ምንቅስቃስ ፍሪዶም ተለካኻ ኣብ ርሑቕ ዓዲ ወፂኻ ክሰርሕ ትኽእል ኢኻ ብዛዕባ ስራሕ ክንደሰሲና ሓንሳ ንጽናሕ ብዛዕባ ስራሕ ከተዛረብና ቋንቋን እንግሊሽን ክንጻጠለና ኣለና እንግሊሽ ክትዛረቡ ኣለኩም ናይ ግድን انت انا فرنش تزارباكم بعد كيبيك كيركم صغن يبلو ግን ንህይወትኩም ንخقلل እቲ እንግሊሽ ኣብ ዓድና ንዛረቦ ነበርና ኣብ ኡጋንዳ ኣብ ኬንያ ዘለኹም ኣብ አዲስ አበባ ዘለኹም ግን ጽቆጥሉ ምስተኻልኩም ኮርሳት ወሰዱ ተዛሪብኩም ሙጽ ግድን አይ ተዛረቡን ማለት አይኮነን ግን ከም ድላይኩም ከም ተዛረቡ ከም ድላይኩም ከም ተጋላቦጥሉ ክትኮኑ ለኩም ወና ሃት ኮሜንተር አኾምካ ካብቲ ከማኻ ዝመጽ ዘሎ ካሊ ኢሚግራንት ጸብለልኪ ኻትረአ ኣብ ስራሕ አፕሊኬሽን ክትኣቱኻ ሞር ዕድል ኣለካ ንዓኻ ማለት እዩ حنتي كوستخلكم زدلخو نيرا نسخ أنتيا نايب حق حجي كابزو كل زبالكو سمعكم أنا ناتي ريتي مالتي نكنداس كتموتوس مز سبدو خود دوت صدول كابز عادي مزو الرأيهم سمس كندا نكندا نختموتوس أنا ناتي نتاي ريتي هو موتو تدا مدبالكم موتو نكندا تراي فلتكم موتو فرح كان هكذا دي خاي ملسون حجي تبجيسكم يكون موتو بلانت لكم موتو اتسرح كفتحيو كركبيو ناي غزي حتى يدخون عامد كنت عامد دغبر له عامد شي شوح سرح كيرخبو كساب مينتالي افكت زكون ماتيو كترخبيهم غن فايتي صلي اتسرح كمصكم ناي غزي حتى يخون مال كترخبيهم دي نقرب على صلمتا كان بكترخبيهم بتي على بتي أتركوا دحر حنس أسرح مسرح بكها كل بالانس تخون مهنياتو أتاو تلك كزهراء كتكفل لها بقوم إن إنشورانس تكفل لها نبرخ بحنس أي بالانس تخون سلازي نكنا داك تموت مربط لكم ولا شح جزء سبي وتعلو صراحة يلان قليب بهالموتو تسرح نعقد بولون سخط حد فلتو تغلى صراحة رخبن تولي صراحة ركب مهنياتو different people لكم نناتكم personality لكم نناتكم كلاتن طبابنا لكم حادي كوننا نكبلي ليه سلازي نكندا تموت مربط لكم موتو حطوتات انت لكم بزعبه كندا خا بجاهم ابتاعتي كومنت تصحفوا كم زعت اقداس فيديو كسرح كلكم حطوتات لكم بزعبه كندا ግን لايك ግብሮት ቪዲዮ እንተ انا بسب تصحمو بز حساب تداريو انا مود فيديو كم تكسرح خله نعخاتكم يطقم دولكو انا كاب غزي سوي كم تسرح برنا يوتيوب ገንዘብ ከፍት መኒ ገለለይኩም ኮን ስራሕ አለኒ ካል ነገሮቱን ይገብረ ግን እዚ ክጠቅመኩም ይኽእል ኣብ ካናዳ ዘለና ጣና ኻዝናይ በሐቅን ኣብዚ ህይወት ናይ ዝዓድኽ ንብረኩም ንኽእል ኣብ ኡጋንዳ ደል ዛሪብ ይኮነ ኣብ ኢትዮጵያ ደል ካብ ሪሰርች ካብ ገበርዎ ወይ ካብ ሰብ ካብ ድዕልሎሚ ኣነ ግን ናይ በሐቂ እዚ ናብራ ዝርኦ ዘለኹ ናይ በሐቂ ኸ እቲ ኤክስፒሪየንስ ይነብሮ ኣለኹ ስለዚ ኣብ ውሽጢ ኸ ኤክስፒሪየንስ ክትዛረብ ትኽእል ናይ አዲስ አበባ ኣነ ክዛረብ ኣይከለኒ ናቱ አዲስ አበባ ይነበርኩ ስለዚ ክትመፁ እንተዳ መደብ ኣለኩም ግን ወላ ሽሕ ግዜ ሰብ ይወጽ ኣሎ ትሰምዑ ኣለኹም እወ ይወጽ ሰብ ኣሎ ግን ሓበሻ ኮነ ዝወጽ ዘሎ حبشا كاب تورونتو يناب ألبرتا زمت زلو كاب فانكوفر ناب زمت زلو بحاتيرو كاب كوبر نابرا ناب حستر زبر نابرا يموف زقبر زلو مهنياتو نابرو نخم حيش لازي يوطع الله خابز تسمعكم كون حبشا يوطع يلن كابسي تخفى تمرر أب كندا كاوشت كندا يدين كاسقاس زلو إزون إجبر مخانات فولت قالكم مالتي أوشت كندا تنكاسقاسي خان هاي تعمل مكان أب تورونتو فانكوفر تفتن فانكوفر هاي تعمل مكان ألبرتا مسانا بزيئة سلام جركات نبر بزدي باتي مچم نايلو معلتا رأسنا نزوم كندا خدموت مرد لكم إذا فيديو جن
زعب كندا سزغونت شير بلوا لايك بورو كومنت ونصحفوا فلاي رئيتكم مالتي انتاي مسلكم تسبيتاتكم انتاي كتريلو نسخاتكم بلان غيركم مصو بلان اب 5 عامات سي كمز خبري لو تخبري ግን ግዴታ ይኮን ትለው ተመጽ ጥራይ ንሱ መድብዎ ኾን ምኻኑ አሚንኩም ስርሑ ጻዕሩ بسلام ንካናዳ ሙጹ بسلام ህይወትኩም ክጅምሩ ማለት እዩ ኣብ ቀጻሊ ብከምዚ ዓይነት ቪድዮ ክሳብ ንራኸብ ዛት ስዒባት መጽ ቪድዮ ክትከታተሉها ትኽእሉ ኢኹም ክሳውን ብዛዕባ ካናዳ ያኸትከውን ኣብ ቀጻሊ ብኻልእ መደብ ክሳብ ንራኸብ ዝወዳሕንኩም ኤሪትራና ወልዓፍና ኤሪትራና